ሰሚራ፣ ሰሚራ። እንታይ ደሊኻኒ? ከመይ ውዒልኪ ሰሚራ? ዋታ ኣይትሰምዕን ዲኻ? 60,000 ንበላ። እቲ ዝተረፈ ሓጻቢት ማሽን ንበሎ። ዋታ። ናይ ብሓቂ 50,000 ኣታሊልካ፣ 60,000 ኣታሊልካ፣ ኩሉ ሓጢኣት እዩ። ክትምርዓወኒ ኸኣ ወዲእኻ ኢኻ? እወ፣ ባድላ ከማን እኮ መሪጸ ኣለኹ፣ ቀይሕ። እ? ኣብ ቦርሳ የለን። ወይ ኣነ፣ ኣታ ሓትነይ ደኣ እንታይ ክትብለኒ እያ? ናበይ ኬድኪ ነይርኪ ዲኺ? ናበይ እሞ ክኸይድ ድሕሪ ምርኻብና በቃ። ምስ ሓንቲ ጽብቕቲ ጓል ክምርዖ እየ። ለቀሽሻ፣ ጽቡቕ፣ ጽቡቕ። ናበይ ደኣ? ፋዱስ እንድዩ፣ ኣብ ገዛውትኹም ኮይነ ክጽበየኪ ክኸይድ ኣለኹ። ኣታ ነማራ ሓረቐ፣ ካብዚኣ ንላዕሊ ዝኾነ ዘረባ ከይትውስኽ ተስፋ ገብር። ሰሚራ፣ ሰሚራ። ሰላም ሰላም ክቡራት ተዓዘብቲና፣ መደብ ከመይ ኣሎ? ሰብ ርሑቕ ሰብ ቀረባ፣ ኣብ ውሽጥን ወጻእን ኣብ ዝተፈላለየ ኩርናዓት ዓለም ኮይንኩም እዛ መደብ ትከታተልዋ ዘለኹም። መቸም ሳላ ቴክኖሎጂ ዓለም ጸቢባ ኮይና፣ ከካብ ዘለኹምዎ ኣብዛ ስቱድዮና ኮይና ብሓደ ንውዕል ኣለና። እዚ መደብ እዚ ንዓኹም ታሪኽ፣ ሓበሬታ፣ ፍልጠት፣ ብዓቢኡ ኸኣ እቲ ዝሕብን ባህልና ካባና ናባና ንምውራስ ንገብሮ ዘለና መደብ እዩ። ክትመሃርሉ ተስፋ ንገብር። ኣብዚ መደብ እዚ ዝኾነ ቅሬታ፣ ዝኾነ ርእይቶ፣ ከምኡ እውን ሕቶ እንተለኩም ኮመንት ጽሓፉልና። ኣብ መጻኢ እውን እንታይ ዓይነት መደባት ደስ ይብለኩም ምስ ንፈልጥ ከምኡ ዓይነት መደባት ክንቅርበልኩም ኢና። እንሆ ሜዳ፣ እንሆ ፈረስ። ህድሞና ነባሪት ሕጂ እውን ንቐጻሊ ንምክትታል ላይክ፣ ሳብስክራይብ፣ ሼር ግበሩ። ማለትሲ ርኢኻ ስቕ ኢልካ ምኻድ ጽቡቕ ኣይኮነን። ሓቀይ? ብዙሓት ኣለኹም መጺኹም ትርእዩ፣ ሳብስክራይብ ከይገበርኩም ትኸዱ። ካልኣይ ግዜ ትመጹ፣ ሳብስክራይብ ከይገበርኩም ትኸዱ። ሳልሳይ ግዜ ትመጹ፣ ዋእ፣ ሕጂ ስባ ዓገብ። ዝኾነ ሕቶ፣ ርእይቶ፣ ቅሬታ እንተለኩም ንገሩና። ንሕና ኸኣ ንዓኹም ንምሕጓስ ዝተፈላለየ ዓይነት መደባት ክንቅርበልኩም ኢና። ኣብታ ሳብስክራይብ፣ ላይክ ገለ ግን ንሰማማዕ። እቲ ስድራ እንተሊኹም ደኣሉ መቐረቱ፣ ናይ ውሽጢ ደገ መገረምቲ ኸመይ ኢኹም?